سلام زي خبركم تخطاتلتي بين تي في نلو مسؤول سلسته جنبوت زتدالو على توزينات تزلكم متيلخو كم وترك حساب فصام دباتنا نختكتاتلونا ندعدمكو بقدامنت ارئيس زينا ابيت ماسرتي زصنح ميجر جنرال غبر مدهن فقادو ودي نچو هندبت عارفو اب چاينا بهيوت نزنبرو سباي بيغا ناب قبري كوسدو زغبرو حلفتي تسوغيغوم جواب زحة الليلو نسبيتو حانيقو زغتله هنداوي ببوليس تتحيزو الشباب بوحدو 10 أبالات عقاب سلام كم زغتلن كال انزد هس الزيناتات حيزلكم متسيلخو سناي ناي مكتال غزين لا تمنخو ابزا چانال دما ناي وترو تخاتلت نختكونو سبسكرايب كتغبرو بخبري عدمكم ابيت ماسرتي زصنح ميجر جنرال غبر مدهن فقادو ودي نچو هندبت عارفو مينستر مكلخال هاجر حلافي وانا ممرحي الكترونيكس سايبر كوميونيكيشن زنبره ميجر جنرال غبر مدهن بناي قالسي سمو دنوچو تمالسوني بزي تفلت مغنيات كم زموته ابالات سدرو طبقون كوميشن ابيات ماسرتي فيدرال غليصوم نسو منغس ኢትዮጵያ ኩናት ትግራይ ኩል አንከሎ ሰሜን እዝ ምስማእኸል እዝ ዝነበሩ ናይ መራኸብ ስርዓት ንኽቋረጽ ብምግባር ኃይል ጻጽታ ትግራይ ኣብ ልዕሊ ሰሜን እዝ መጥቃዕቲ ክፍጽሙ ኣዋሃይዶም ብዝብል ብገበን ክሕደት ሃገር ብምኽሳስ ካብ መንጎ ዝተኣሰሩ ላዕለዎት ጀነራላት ተጋሩ ሓደ እዩ ሜጀር ጀነራል ገብረ መድህን ወዲ ነጮ ቀዳማይ ሚኒስተር አብይ አህመድ ናብ ስልጣን ቅድሚ ምምጹ ኣዛዝ ክፍለ ሰራዊት አዚ ኮማንዶ ዝነበሩ ኮይኑ ኣብ ሞዳታ ክሳብ ኣብ ቀይዲ ዝዋዕለሉ እዋን ድማ ሓላፊ ዋና መምርሒ ወታደራዊ መራኸቢታት ኮይኑ ሰሪሕዩ ኣብ 1975 ዓመተ ምህረት ስርዓት ደርግን ምድምሳስ ናብ ቃልሲ ህወሓት ዝተጸመረ ሜጀር ጀነራል ገብረ መድህን ፍቃዱ ወዲ ነጮም ኣብ ቃልሲ ፍሉጥ አጋር ተዋጋይን አዋጋይን ከም ዝነበረ መቃልስቱ ይምስክሩ ኩናት ኢትዮጵያን ኤርትራን ኣብ ዝተወላዕሉ ድማ ኣዛዚ መበል 21 ክፍለ ሰራዊት ብምዃን ኣብ ገምሃሎ ኣብ ወፍሪ ፀሓይ ዓራርቦ ሰንበልን ባድመን ነሰራዊት ብምምራሕ ዝተሳተፈ ወታደራዊ መራሒ ድሕሪ ውድቀት ስርዓት ደርግ ኣብ ቻይና በኮማንድነት ሰልጢኑ ዝመጸ ወዲ ነጮ ኣብ ላይቤሪያ ዝተሳተፈት ኮማንዶ መሪሑ ኣብ ሙሓስ ሰላመት ሃገር ግዲኡ ኣበርኪትዩ ሜጀር ጀነራል ገብረ መድህን ፍቃዱ ምክትል ኣዛዚ ክፍለ ሰራዊት ኣጋዚ ኮማንዶ ኮይኑ አንጻር አልሸባብ ኣብ ምኽባር ሰላም ሶማሊያውን ወፊሩ ናብ ኢትዮጵያ ምስተመለሰ ዋና አዛዚ እቲ ክፍለ ጦር ጸኒሑ ድማ አዛዚ ሻድሻይ ሜካናይዝድ ክፍለ ሰራዊት ኮይኑ ድሓር ድማ ኣብ ከተማ መቐለ ሓላፊ ሕብረት ወታደራዊ ስታፍ ኮሌጅ ሰሜን እዝ ኮይኑ ኣገልጊሉ ክሳብ ዝተኣሰረሉ ግዜ ሓላፊ መምርሒ ወታደራዊ ርክባት ኤሌክትሮኒክስ ሳይበር ኮይኑ ሰሪሑ ካብቶም ኣብታ ሃገር ኣለው ዝበሃሉ ተዋጋኣትን ኣዋጋኣትን ወታደራዊ መራሕቲ ሓደ ከም ዝኾነ ብጾቱ ዝዛረቡ ሜጀር ጀነራል ገብረ መድህን ወዲ ነጮ በዓል ሓዳርን ኣቦ ሰለስተ ቆልዑን ነይሩ ኣብ ቻይና በህይወትን ዝነበሩ ሰባይ በጌጋ ናብ ቀብሪ ኮስዱ ዝገበሩ ሓለፍቲ ተሰጊጎም እተኽሰት ኣብ ቻይና ሻንጋይ ዘጋጠመ ኮይኑ ነቲ ፍጻመ ሲዒቡ 4 ሓለፍቲ ካብ ስርሖም ተሰጊጎም ኣሎም እቶም ሓለፍቲ ካብ ስርሖም ዝተሰጉጉሉ ምኽንያት ድማ ንሓደ በዓል ጸጋ ዕድመ ብህይወት እንሃለወ በጌጋ ሞይቶም ብዝብል ናብ ናይ ቀብሪ መኪና ክጻዕኑ ብምግባሮም በሰንበታ ማሕበራዊ ሚድያ ዝተዘርግሐ ቪድዮ ክልተ ሰራሕተኛታት ስርዓተ ቀብሪ ዝፍጽሙሉ ቦታ ነቶም ሞይቶም ዝተባሉ ሰብኣይ ኣብ ናይ አስክሬን መዕሸጊ ፕላስቲክ ዓሽጎም ናብታ መኪና ክጽዕኖም ይረኣይ ጸኒሖም ቶም ሰራሕተኛ ሰነቲ ፕላስቲክ ከፊቶም ክሪኡ ይጅምሩ እቲ ሓደ ድማ እዚ ሰብኣይ ብህይወት ኣሎ ክብል ይስማዕ ነዚ ሲዒቡ ኣብ ቻይና ዝርከብ ተጠቀምቲ ማሕበራዊ ሚድያ ቁጥዖም ክገልጹ ጀሚሮም ኣለው ሰብ ስልጣን ሻንጋይ ዞባ ፑቶ እቲ ክስተት ከም ዘጋጠመ ብምርጋጽ እቶም ሲዮቶም ክቕበሩ ተሓሲቦም ዝነበሩ ሰብኣይ ናብ ሆስፒታል ከም ዝተወሰዱን ኣብ ጽቡቕ ኩነታት ጥዕና ከም ዝርከቡን ኣፍሊጦም ምስቲ ፍጻመ ብዝተሓዘ ሓደ ዶክተር ሓሙሽተ ሓለፍትን ምጽራይ ይግበረሎም ከም ዘለውን ወሲኾም ሓቢሮም ምክትል ዳይሬክተር ናይቲ ከባቢ ቤት ጽሕፈት ሲቪላዊ ጉዳያት ከምኡን ዳይሬክተር ናይቲ ማእኸል ምሕብሕቢ እቶም በዓል ጸጋ ዕድመ ዝነበሩሉ ዝርከቦም 4 ሓለፍቲ ካብ ስርሖም ተሰጊጎም ኣሎም ሓደ ዶክተር ድማ ዝነበሩ ፍቃድ ተሰሪዞም ብዙሓት ነቲ ተግባር ይኹንኑ ዘለዉ ኮይኖም ዳርጋህና ሞት ዘቃልዕ ሸለልትነት ከም ዝኾነ ዝገልጹን ኣሎም እታ ኣስታት 25 ሚሊዮን ህዝቢ ዝነብረላ ዛዕቤት ቻይናዊት ከተማ ሻንጋይ ብምኽንያት ሓደሽ ተርዩታት ረኽሲ ኮሮና ቫይረስ ናብ ገደባት ካብ እትኣቱ ቀንያላ በቲ ቫይረስ ዝተለኸፉ ሰባት ካብ ገዞም ክወፁ ዘይፍቀደሎም ኮይኑ ምስቶም እቲ ቫይረስ ዝተረኸቦም ሰባት ርክብ ዝነበሮም ሰባት ድማ ናብ መንግስታዊ መወሸቢ ማእኸል ክኣቱ ይግደዱ እዮም
ፖሊስ ንሰባት ካብ መንበሪ ገዝኦም ኣገዲዱ እናወሰዶም ከሎ ዝተፈጠረ ጎንፂ ዘርእዩ ቪድዮታት ተዘርጊሖምን ይርከቡ ዝበዝሓ ሃገራት ዓለም ምስቲ ቫይረስ ተላሚደን ንምንባር ዝወሰነ ኣብ ዝምስላሉ እዋን ቻይና ግና ንኮቪድ ብጥቡቅ ኣብ ምቅላስ ትርከብ ጨዋብ ዚሓት ለይሉ ንሰበይቱ ሓኒቁ ዝቀተለ ህንዳዊ ብፖሊስ ተታሒዙ ሰራሕተኛ ባንክ ዝኾነ ኒከሽጋግ እቲ ብንግሁ ዝተዳለወሉ መግቢ ብዙሕ ጨው ስለ ዝነበሮ እዩ ንዋል 40 ዓመት በዓልቲ ቤቱ ሓኒቁ ህይወታ ክሓልፍ ዝገበረ ክብል ኣዛዝ ፖሊስ ሜሊንዳ ደሳይ ሓቢሮም እቲ ገበን ክፍጸም ክሎ ዝራይ ወዲ 12 ዓመት ወዶም ንፖሊስ ኣብ ዝሃቦ ቃል ኣብ ቦክሳ መደቀስ ክፍል ሲዒቡ እቲ ቁርሲ ጨው ከም ዝበዝሖ እናተዛረበ ንበዓልቲ ቤቱ ይሃርማን ከም ዝነበረ ኣረዲዮም ካብቲ ዝፍጽሙ ዘሎ ተግባር ከዕቀብ እናበኺን ብለሚንዎ ዝብል ኣዛዝ ፖሊስ ደሳይ እንተኾነ ማህረምቲ ኸይቋርጽህ ብገመድ ከም ዝሃነqa ገሊጹም ሽዑት ቆልዓ ንዓባዩን ኣኩን ጸዊዕዎም እዩ ናቡ ምስ በጽሑ ብቁልጡፍ ናብ ሆስፒታል ከብጽሕዋ ተጓዮም ንሳግን ሽዑን ሽዑያ ሞይታ ብምባል እቲ ፖሊስ ኣረዲዮም ነቲ ቅትለት ዝፈጸመ ሰብኣይ ጸኒሑ ኢዱ ንፖሊስ ክብን ከሎ ከቢድ ሕማም ጸቕጢ ደም ከም ዘለዎ እዩ ተዛሪቡ ተኣሲሩ ድማ ቤተሰብ ናይታ ብሰብኣያ ዝተቐተለት ኒርማላ ንፖሊስ ከም ዝሓብሮ እቶም መጻመዲ ቅድሚኡ ኣብ ዝነበሩ 15 መዓልታት ውሽጣዊ ጉዳያት ናብ ቆይቁይ ይኣቱ ነይሮም እዮም ፖሊስ ግን ብዛዕባቲ ጎንፂ ካብታ ግዳይ ይኹን ካብ ስድራ ዝበጽሑ ሓበሬታ ከም ዘይነበረ ይሕብር ኣብ ህንዲ ጉዳይ መግቢ ዘንቀሉ ኣንስቲ ብሰውተን ተቐቲለን ዝብል ዜና ምስማዕ ልሙድ እናኾነ ይመጽእ ከም ዘሎ ይግለጽ ገለ ናይ ቀረባ ኣብነታት ንምጥቃስ ኣብታ ሃገር ከምዚ ዝበሉ ፍጻሜታት ዝዝውተሩሉ ህንዲ ዘቤታዊ መጥቃዕታት ካብ ዓመት ናብ ዓመት ይውስኽ ምህላው ይግለጽ ኣብ 2020 ፖሊስ ካብ 112292 ደቂ ኣንስትዮ ጥርኣን በፂሕዎ ነይሩ እዚ ማለት ካብ ውሽጢ 5 ደቂቕ ሓደ ዘቤታዊ ግህሰት ይፍጸም ማለት እዩ ወዲ ሕቡራት ሃገራት ከም ዝሓበሩ ብደረጃ ዓለም ሓንቲ ካብ 3 ደቂ ኣንስትዮ ጾታ መሰረት ዝገበረ መጥቃዕቲ ዝተቃለለት እያ መብዛሕትኦም ጥሕሰታት ከዓ ብመጻምርተን ዝፍጸም እዩ ኣብ ህንዲ መጽናዕትን ዘካይዱ ኣካላት ሓሳቦም ካብ ዝሃቡ ሰባት እተን ልዕሊ 400 ደቂ ኣንስትዮ 38 ደቂ ተባዕትዮ ኮይኖም ንሳቶም ሓንቲ ሰበይቲ ንኣዝማድ በዓል ገዛ ክብሪ ዘይትህብ እንተኾይና ንገዛን ንደቃን እንተ ዘይተገዲሳ ንባለቤታ ከይነገረቶ ናብ ደገ እንተወፅያ ጾታዊ ርክብ ንምግባር ድሉት እንተ ዘይኮይና ወይ ምግቢ ብግቡእ እንተ ዘይሰሪሓ ብሰብኣያ ክትህረም ኣልዋ ዝብል ርእይቶ ሂቦም ብፍላይ ኣብ 4 ግዛኣታት እቲ ሃገር ልዕሊ 77 ሚታዊት ደቂ ኣንስትዮ ኣብ ልዕሊ ኣንስቲ ንዝፍጸም ማህረምቲ ቅቡል ከም ዝገበረ ሓቢረን ኣብ ህንዲ ብኦክስፋም ንዝድገፍ ፕሮግራም ፍትሕን ደቂ ኣንስትዮ እትመርሕ ኣሚታ ፒተር ኣብ ህንዲ ንጾታ መሰረት ዝገብር ግህሰታት ዝለዓለ ቅቡልነት ኣለዎ ምክንያቱ ደቂ ኣንስትዮ ከም ተኣዛዚት ጽግዕተኛ ትቁጽር ክትብል ተረድም ሰበይቲ ንሰብኣያ ምእዝዝ ትኽትኾን ኣብቲ ማሕበረሰብ ዝተሃነጸ እምነትን ኣተሓሳስባን ከም ዘሎ ብምሕባር ከኣም ውሳነ ናይ ማሃብ ሓላፍነት ናይ ሰብኣያ ከም ዝኾነ ነሳንዑ ከተገልግል ከም ዝግባእ ትምህርቲ ብዝለዓለ ደረጃ ክትማር ከም ዘይብላ ከም ዝእመን ትገልጽ ብሰንኪዞም ምክንያታት ድማ ዝበዝሓ ደቂ ኣንስትዮ ህንዲ ዋላውን እተን ብቐጻሊ ብሰቡተን ዝረማ ነቲ ኩነታት ከም ዕጨን እየን ዝቆጽሮም ናብ ፖሊስ ክሲ ከቕርባውን ኣይመርጻኔን ኣብ መሰላት ደቂ ኣንስትዮ ዝሰርሕ ቫናጋና ዝተባህለ ትካል ግብረሰናይ ዝቆመት ኩክሬጃ ኣብ ህንዲ ዝፍጸም ማህረምቲ ኣንስቲ ናብ ፖሊስ ዝበጽሕ ኣይኮነን ኣብ ከምዚ ዝበለ ኩነታት ከዓ ክትጽብጽቦ ወይ ክትምዝግቦ ቀሊል ኣይኮነን ዝበዝሑ ሰባት እቲ ኣብ ገዛ ዝተፈጸመ ኣብ ገዛ ከተርፍ ኣለዎ እዮም ዝብሉም በዚ ምክንያት ከዓ ደቂ ኣንስትዮ ናብ ፖሊስ ክኸዳ ኣይተባባዓንን ይብል ነቲ ትካለት መርሕ ፑሽ ፓሻርማ ቦገና ሰቡተን ወቂዖመን ምስ ደቀን ዝተርፋ ኣዴታት ከም ዘለዋ ትዛረብ ክልተ ኣጋጣሚታት ከም ኣብነት ተጠቀስ ንኽልቴን ሰቡተን በፀጉሪ ርእሰን እናጎተቱ ናብ ደገ ኣውጽዮምወን ኣብ ቅድሚ ጎረባብቲ ኣናሽዮመን መግቢ ብዝግባእ ኣይሰርሐን ዝብል እዩ ናይ ክልቲኦም ምክንያት መግቢ እቲ ቀንዲ ምክንያት እዩ ክትብል ተዛሪባ ዝወለዶ ቆልዓ ወዲ ክኾነሎም ዝደልዩ ሰቡት ሰበይቶም ጓል እንተወሊዳ ክወቅዓ ከም ዝኽእሉን ወሲኻ ሓቢራ ሕብሪ ቆርበተን ጽልም ዝበለ ብምዃኑ ጽብቕቲ ኣይኮንክን ብዝብል እኹል ገዝሚ ዘምጻ እንተ ዘይኮይነን ሰብኣይ ሰትዩ መጽዩ መግቢ ወይ ማይ ቀልጢፈን እንተ ዘይቀርበን ኣብ መግቢ ጨው እንተ በዚሑ ወይ እንተረሲዑ ከቢድ ማህረምቲ ዘጋጥመን ደቂ ኣንስትዮ ብዙሓት ከም ዝኾና ፑሽፓ ሻርማ ተዛሪባ አልሸባብ በውሕዱ 10 አባላት ዓቃብ ሰላም ቀቲሉ
ኣብ ከተማ ሞቃዲሾ መንገዲ ብዝተጻወደ ነታጉ ብውሕዱ 10 ወታደራት ዓቃብ ሰላም ከም ዝተቐተሉ ማዕከናት ዜና ሶማል ገሊጸን ወጋው ቴሌቪዥን ተሃገር ኣብ ዘቕርቦ ጸብጻብ ካብ ጆውሃራ ዝተባህለ ዞባ ናብ ባላደ ዘመርሕ ዝነበረ ሰራዊት ዓቃብ ሰላም ዝጻዕና ዓቃፍ ላይ ኣቐዲሙ ብዝተጻወደ ነታጉ መጥቃዕቲ ስለ ዝወረዱ በከቢድ ከም ዝተኣስያ ኣመልኪቱም ኣገልግሎት ዜና መንግስቲ ሶማል ናይ ተመጥቃዕቲ ሓላፍነት ዝወሰደ ጡርኑፍ ጉጅለ አልሸባብ ይኽብል ከሲሱም ብኻል ወገን ዓቃብ ሰላም ካብ አልሸባብ ዝመንዝሮ አጽዋርና መንግስት ሶማል ከም ዘረከበ ተገሊጹም ምክትል አዛዚት ናይቲ አካል ዓቃብ ሰላም ኮይኑ ተዋፊሩ ዘሎ ሰራዊት ዩጋንዳ ፊዮና ሎሮንታን ነቲ አጽዋር ኣብ ዘረከበትሉ እዋን ኣብ ደቡባዊ ክፋል ሸበሌን በርናዴሬን ተዋፊሩ ዝርከብ ዩጋንዳዊ ሰራዊት ኣብ ምቕራም አልሸባብን ካልኦትን አሹ ጡርንፋት ጉጅለታትን ዕዙዝ አበርክቶ ክገብር ምጽንሑ ኣመልኪታ በወገን ሶማል ነቲ አጽዋር ዝተረከበ አዛዝ ኃይሊ ምድሪ ጀነራል መሐመድ ታህሊል ቢሒ በወገኑ ኣብ ዝሃቦ ቃል ነሰራዊት ዩጋንዳ ድሕሪ ምምስጋን ኣብ መንጎ ሰራዊት ክልቴን ሃገራት ጽቡቕ ተዋሂድካ ናይ ምስራሕ መንፈስ ምህላው ዘድንቕ ኢሉ በመሰረቱ ውሳኔ ባይቶ ጸጥታ ውድ ሕቡራት ሃገራት ኣብ ሶማል ዝርከብ ዓቃብ ሰላም ሰራዊት ዝማረኾ ዝኾነ አጽዋር ናብ መንግስቲ ሶማል ከረክብ ዝቕስብ መምርሒ ይርከቦ ዝኸበርኩም ተኻተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን ሰናይ ንዓኹም